أبو بروسلي زموتلو كونتات بدنجت أو حصير علميو نبوزحات بزحزنة فتصامة استزازم إينيرو ودو براندن ليون لكع كمبو بزح تسفات تنبيرلو إنهالو جنا ود 28 عامت كلو بزحزن دنجتاوي حدقا كموت يخيلو إذا نجر زي دما أبت جزية لكع كمنا يبو عوي مزراربي زعوا خوين نيرو ብዙሓት ሰባት ብፍላይ ድማ ደቂ ዓዱ ዝኾኑ ቻይናውያን ነዚ ኹነት ተረጊሙ እዩ ሞይቱ ክብሉ ዘገደዶም ብሩስ ሊ ኣብ ሆንግ ኮንግ እናሃለወ ዝገበሮ ሓደ ጉዳይ ነይሩ። ብራንደን ሊ ኣብ ፊልምታት ተሳቲፉ ጽቡቕ ውጽኢት ረኺቡ ነይሩ እዩ። ኣብ ፊልምታት ብፍላይ ብናይ ቃልሲ ምንቅስቓሳት ወይ ድማ ማርሻል ኣርትስ ዝለዓለ ዓወት ኣመዝጊቡ ነይሩ። ነገር ግን ንብዙሓት ብዘሕዘነ መልክዕ ከመብኡ ኣብ ንእስነቱ ብድንገት ዘጋጠመ ነገር እዩ ክመውት ክኢሉ። ኣብዛ ቪድዮ እቲ ንብዙሓት ዘሕዘነ ሞት ወዲ ብሩስልን እቲ ዘጋጠመ ዘሕዝን ኩነታትን ክንርኢና። በመጀመርታ ነዚ ቻናል ሓድሽቲ ዝኾንኩም ሳብስክራይብ ብምግባር ክትጅምርዎ እናዓደምኩ ቀጻሊ እንሰዶም ዘገርሙ ኣዘናጋዕትን ዛንታታት ቀልጢፎም ክበጽሑኹም እዮም። ብሩስ ሊ ኣብ 1965 ንዝወለዶ ወዱ ብራንደን ካብ ህፃንነቱ ኣትሒዙ እዩ ክእለት ማርሻል ኣርት ይመህሮ ነይሩ። ብራንደን እውን ነዚ ክዝክሮ ከሎ ገና እግሪ ምንቅስቓስ ኣብ ዝጀመርኩሉ ማርሻል ኣርት ምንቅስቓሳት ሽዑ የጀሚረ ክብል ይዝክሮ። ነገር ግን ብሩስ ሊ ኩሉ ምስጢራቱን ክእለቱን ናብ ወዱ ኣውሪሱ ከይወደአ ብራንደን ወዲ 8 ዓመት እናሃለወ እዩ ብድንገት ሞይቱ። ሞቱ እውን ኣዘራራቡ ኮይኑ ብዙሕ እንተተወርየሉ ንሱ ግን ሓንቲ ክኒን መድሓኒት ጸረ ቃንዛ ወሲዱ ኣብ ዝደቀሰሉ እዩ ዓሪፉ። ቻይናውያን ክሳብ ሕጂ ብሩስ ሊ ዝሞተ ተረጊሙ እዩ ኢሎም እዮም ዝኣምኑ። እቲ ምኽንያት ሞቱ ድማ ብሰይጣን ወይ መናፍስቲ እዮም ዝብሉ። እዚ ኢሎም ከኣምኑ ዝገበሮም ምኽንያት ድማ ነይርዎም። ኣብ ሆንግ ኮንግ ሁንግቺ ዝተባሃለ ብቻይናውያን ኣዝዩ ዝፍራሕ ናይ ሞት መንፈስ ወይ ድማ ጎስት ሰፊርዎ እናተባሃለ ዝእመነሉ ገዛ ነይሩ። ብሆንግ ኮንጋውያን እቲ መንፈስ ናብ ገዛ ከይኣቱ ተባሂሉ ከም መከላኸሊ ንእሽተይ መስትያት ኣብ መእተዊ በሪ ምግጣም ዝተለመደ እዩ። እቲ ንእሽተይ መስትያት ዘለዎ ገዛ እቲ መንፈስ ኣይቐርቦን ተባሂሉ እዩ ዝእመን። እቲ ብሩስ ሊ ዝነበረሉ ገዛውን ቅድሚኡ ይነብረሉ ዝነበረ ሰብ ከምኡ መስትያት ገጢሙሉ ነይሩ። ይኹን እምበር ጸኒሑ ብፍርሒ ለቂቕዎ እዩ ወፂኡ። ድሕሪኡ ኩሉ ሰብ ፈሪሑ ናብታ ገዛ ከኣቱ ዝደፈረ ሰብ ኣይነበረን። ብሩስ ሊ ግን ነዚ ነገራት ንዕቕዎ ልቡ ከይሃበ ኣብ ሆንግ ኮንግ ፊልም ይሰርሓሉ ኣብ ዝነበረ ግዜ ኣብቲ ገዛ እዩ ዝቕመጥ ነይሩ። ድሕሪ ግዜ ድማ ብዝነበረ ብኣውሎ ንፋስ እቲ መስትያት ተሰይሩ እዩ ዝበሃል። ብሩስ ሊ ድማ ነቲ ጉዳይ ስለ ዘይኣመነሉ ካልእ መስትያት ክሰርሕ እየ ከይበለ ቀንዲ ትኹረቱ ኣብ ሞያ ፊልሙ እዩ ገይሩ። ቻይናውያን ክሳብ ሕጂ ከም ዝኣምንዎ ብሩስ ሊ ጸኒሑ ጸረ ቃንዛ መድሓኒት ወሲዱ ኣብ ዝደቀሰሉ ምማቱ በዚ ሰንጊ በቲ መርገም እዮም ዝብሉ። እቶም ገረባውቱ ዝነበሩ እውን ዓብዪ ፍርሕን ስጋኣትን ሓዲርዎም ከም ዝነበረ ይዛረቡ። ይኹን እምበር እዚ እምነት እዚ ኣብ ቻይናውያን ጥራሕ ብምንባሩ ብዙሕ ዘገርም ኣይኮነን። ብሩስ ሊ ድሕሪ ሞቱ ምስቲ ዝነበሮ ልዑል ተፈላጥነት ንስድራ ቤቱ ብዙሕ ፈተናታት እዩ ሓዲጎሎም ሓሊፉ። ስድራ ቤት ብሩስ ብዙሕ ጽልዋ እዩ ዝገጥሞም ነይሩ። ብሩስ ሊ ዝሞተ ኣብ ገዛ ናይ ሓንቲ ቤቲ ቴንግፔይ እትበሃል ተወሳኢቲ ነይሩ። እዚ ድማ ኣብ ሆንግ ኮንግን ዓለምን ዓብዪ መዘራረቢ ኮይኑ ጸኒሑ። ጋዜጠኛታት ንበዓልቲ ቤቱ ብሩስ ሊ ኣብ ገዛ ውሽሙ እዩ ሞይቱ እዚ እንታይ ይስምዓኪ እናበሉ ብሕቶታት ይጨንቕዎ ነይሮም። በሓሽሽ እዩ ሞይቱ ተቐቲሉ ዝብሉ ብዙሕ ወሬታት ንስም ስድራ ቤቱ የበላሽውን ንደቁ ድማ ይርብሽ ነይሩ። ሰበይቱ ሊንዳ ሊ ንብሕታ ክልተ ህፃናት ክትዕብያ ተገዲዳ። ብፍላይ ብራንደን ሊ ኣቦኡ ዝሞተሉ ኩነታትን ነቲ መርገም ዝብል ወሬ ክሰምዕ ከሎ ዓብዪ ስነ-ኣእምሮዊ ጽልዋ ይሓዲርዎ ነይሩ። ከምቲ ኣቐዲሙ ዝተጠቕሰ ኣብ ሆንግ ኮንግ ብሩስ ሊ ብሰንኪ መናፍስቲ እዩ ሞይቱ። እዚ መርገም ድማ ንወዱ እውን ክወርሶ እዩ ዝብል እምነት ስለ ዝነበረ እዚ ወረ እዚ ንብራንደን ሊ ካብ ንእስነቱ ጀሚሩ የሰክፎ እዩ ነይሩ። ብሩስ ሊ ዓብዪ ኮኸብ እኳ እንተነበረ ምስ ሞተ ግን ስድራ ቤቱ ብቐጥታ ዝግባእ ዓብዪ ገንዘብ ኣይረኸቡን። ምስቶም መፍረይቲ ፊልም ወይ ድማ ፕሮዲሰራት ዝነበረ ውዕላት ሕልኽላኽ ስለ ዝነበሮ ሊንዳ ሊ እቲ ዝግባእ መሰል ንምርካብን ንብረት ንምቁፅጻርን ምስ ኣብያተ ፍርዲ ክትከራኸርያ ብዙሕ ጸኒሓ። ብራንደን ሊ ኣብ ቤት ትምህርቲ ብዙሕ መከራታት የጋጥሞ ነይሩ። ብፍላይ ብመማህርቱ ኣቦኻ ሓያል እዩ ንስኻ ከም ኣቦኻ ዲኻ እስኪ ንዓግጠመና ክንፈትነካ ይብልዎ ነይሮም። ብዙሕ ምባኣስን ምግጫውን የጋጥሞ ነይሩ። በዚ ምኽንያት እውን ተደጋጋሚ ካብ ቤት ትምህርቲ ይስጎ ከም ዝነበረ ይንገር። ብራንደን ከም ኣቦኡ ተዋሳኣይ ንምዃን ኣብ ኮሌጅ ብተዋሳኡ እዩ ተመሪቑ። ቀፂሉ እውን እቲ ማርሻል ኣርቲስት ናይ ምዃን ሕልሙ ከሳኽዕ ናብ ኒውዮርክ ከይዱ ብሓደ ካብቶም ናይ ብሩስ ሊ ብሉጻት ተምሃሮ ዝነበረ ዳን ኢኖሳንቶ እዩ ተማሂሩ። ኣቦ እውን ብዛዕባ ክንጉፉን እቲ ኣቦኡ ብሩስ ሊ ዝፈጠሮ ፍልስፍናዊ ማርሻል ኣርት ጂት ኩንዶ ተማሂሩ ይወፂኡ። ብራንደን ኣሰር ኣቦኡ ተኸቲሉ ዓብዪ ተዋሳኣይ ንምዃን ናብ ሎስ አንጀለስ እዩ ኣምሪሑ። ይኹን እምበር ፈለማ ልክዕ ከም ናይ ኣቦኡ ዝቕበሎ ሰብ ኣይረኸበን ነይሩ። ናብ ዓለም ፊልም ከኣቱ ምስ ጀመረ ሰባት ከም ርእሱ ዘይኮነስ ከም ካልኣይ ብሩስ ሊ ክርእይዎ እዮም ዝደልዩ ነይሮም። ንሱ ግን ናይ ገዛ ርእሱ መንነት ክፈጥር ይቃለስ ነይሩ።
ኩሉ ሰብ ምስቲ ፍሉጥ ኣቦኡ ስለ ዘወዳደሩ ካብቲ ጽላሎት ወፂኢኻ ምጉዓዝ ንስድራ ቤቱ ቀሊል ኣይነበረን። ጸኒሑ ግን ኩንግፉ ዘ ሙቪ ኣብ ዝተባህለ ፊልም ንእሽተይ ተራርኺቡ ነይሩ። ኣብቲ ፊልም ከም ጸላኢ ወይ ድማ ቪለን ኮይኑ እዩ ተዋሲኡ። ምስቲ ፍሉጥ ተዋሳኣይ ዴቪድ ካራዲን ዝገበሮ ናይ ቃልሲ ምርኢትን ክእለቱን ድማ ጽቡቕ ተፈታውነት ረኺቡ ነይሩ። ቀፂሉ ግን ብዙሕ ዘስርሖ ስለ ዝሰኣነ ከም ኣቦኡ ናብታ ብሩስሊ ናይ ፊልም ህይወቱ ዝተወለደላ ሆንግ ኮንግ እዩ ኣምሪሑ። ኣብ ሆንግ ኮንግ ከይዱ ሌጋሲ ኦፍ ሬጅ ትብል ፊልም መሪሕ ተዋሳኢነት ዕድል ረኺቡ። እዚ ፊልም ኣብ ሆንግ ኮንግ ብቋንቋ ካንቶኒዝ ተሰርሐ ኮይኑ ናይ መጀመርያ ዓብዪ ፊልም እውን እዩ። እዛ ፊልም ብራንደን ሊ ወዲ ብሩስሊ ስለ ዝኾነ ጥራይ ዘይኮነስ ናይ ባዕሉ ሙሉእ ተብህቦን ናይ ማርሻል ኣርት ክእለት ከም ዘለዎ ዘመስከረላ እያ። ኣብ ሆንግ ኮንግ እውን ጽቡቕ ተቐባልነት ረኺባ ነይራ። ናብ ኣሜሪካ ተመሊሱ እውን ሌዘር ሚሽን ብዝብል ፊልም ከምኡውን ሾውዳውን ኢን ሊትል ቶኪዮ ምስቲ ፍሉጥ ተዋሳኣይ ዶልፍ ላንድግረን ኮይኑ ኣክሽንን ኮሜድን ዝሓዘለት ፊልም ተዋሲኡ ልዑል ተፈታውነት ሓዲራትሉ ነይራ። ኣብ 1992 ኣብ መንጎ ዓበይቲ ናይ ማፍያ ጉጅለታት ዝኣተወ ተምሃራይ ኮይኑ ዝተዋስአላ ራፒድ ፋየር እትብል ፊልሙ ከም ዓብዪ ኮኸውን ንቦታ ብኡ ክትክእ ዓቕሚ ከም ዘለዎ ዘረጋገጸት ፊልም ኮይናትሉ እያ። ኣብታ ፊልም ናይ ቃልሲ ምንቅስቓሳቱ ባዕሉ እዩ ኣተሓባቢርዎ ነይሩ። ነገር ግን ሓደ እቲ ነብኡ ተኪኡ ልዑል ኮኸብ ተዋሳኣይ ናይ ምዃን ሕልሙ ዝፈረሰሉ ሕማቕ ኩነት እዩ ኣጋጢምዎ። ዘክሮው ትብል ዝሰርሓ ፊልም እታ ዝበለጸት ስርሑን ናይ መወዳእታ ህይወትን ኮይና እያ። ኣብ ቦክስ ኦፊስ ድማ ኣዝዩ ልዑል ገንዘብ ኣትያን ንዝና ብራንደን ሊ ናብ ላዕሊ ብሓደ ግዜ ሓፍ ኣቢላቶ እያ። እቲ ዘሕዝን ብራንደን ሊ እውን ልክዕ ከም ኣቦኡ ነዚ ዓወት ምርኣይ ኣይተዓድልን። ካብ ብህይወት እናሃለወ ዝረኸቦ ዝና ንላዕሊ ብሞት እዩ ተፈሊጡ። እቲ ዘጋጠመ ክነግረኩም ኣብታ ፊልም ሓደ ዓመት ካብ ሞት ተላዒሉ ንዕኡን ንዓርኩን ዝቐተሉ ሰባት ሕነ ዝፈዲ ገጸ ባህሪ ኮይኑ ክዋሳእ ተራ ተዋሂብዎ ነይሩ። ኣብ ሓደ ቀረጻ ብራንደን ናብ ሓደ ገዛ ማዕጾ ከፊቱ ክኣቱ ከሎ እቶም ናቱ ጸላእቱ ገጸ ባህርያት ኣብ ውሽጢ ጸኒሖም ሽጉጥ ኣዳልዮም ንኽትኩስሉ ክዋሳእ እዩ ተዳልዩ ነይሩ። ኣብቲ ግዜ CGI ወይ ድማ ብኮምፒውተር ዝስራሕ ምስሊ ብዙሕ ስለ ዘይነበረ ናይቲ ሽዑ ንቐረጻ ዝጥቀምዎ ጥይት እቲ ባሩድን ፕራይመር ዝበሃል መቀጻጸልን ኣውፂኦም እቲ ዳሚ ዝበሃል ዘይጎድእ ዓረር ዘለዎ ጥይት እዮም ዝጥቀሙ ነይሮም። እቲ ዓረር ባሩድ ስለ ዘይብሉ ኣብቲ ፊልም ክትኩስዎ ከለዉ ተወሪሩ ኣይወፅእን እዩ። ካልእ ተኽሲ ኣብ ዘለዎ ምርኢት ድማ ብላንክ ዝበሃል ዓረር ዘይብሉ ባሩድ ጥራሕ ዘለዎ ጥይት ንድምፅን ብልጭታን ብምውፃእ ናይ ብሓቂ ዘምስሎ ግን ዘይጎድእ ዓይነት ይጥቀሙ ነይሮም። ኣብዚ ግን እቶም ፕሮዲውሰራት ግዜን ገንዘብን ንምቁጣብ ክብሉ ከይገዝኡ ባዕሎም ነቲ ሓቀኛ ጥይት እቲ ባሩድ ኣውፂኦም ነቲ ዘቀጻጸል ፕራይመር ዝበሃል ግን ከየውፅኡ ረሲዖምዎ። ድሓር ኣብ ሓደ ምርኢት ክጥቀሙሉ ከለዉ ነቲ መተኮሲ መስ ንኽእዎ እቲ ፕራይመር ነቲ ዓረር ንእሽተይ ደፊኡ ንደገ ከየውፅአ ኣብቲ ውሽጢ እቲ ሽጉጥ ተቐርቂሩ እዩ ተሪፉ። ኣብታ ብራንደን ቀረጻ ዝገበረላ መዓልቲ ድማ ነዛ ሽጉጥ እዮም ተጠቒሞም ክትኩሱ ከለዉ ብልጭታ ኣውፂኡ ሓቀኛ ንኽመስል ብላንክ ዝተባሃለ ዓረር ዘይብሉ ባሩድ ጥራሕ ዝመልአ ጥይት ናብታ ሽጉጥ ኣእትዮም እዮም ኣዳልዮም። ነገር ግን ኣብ ውሽጡ ዝተቐርቀረ ዓረር ምንባሩ ኣይፈለጡን ነይሮም። ኣብቲ ቀረጻ ከይፈተሹ ኣእትዮም ምስ ተኮስዎ እቲ ባሩድ ነቲ ተቐርቂሩ ዝነበረ ዓረር ብሓይሊ ወርዊሩ ንብራንደን ይሃሪምዎ። ብራንደን ሽዑ ንሽዑ ይወዲቑ። ሽዑ ንሳቶም ዝዋሳእ ዘሎ እዩ መሲልዎም ነይሩ። ብራንደን ግን ቀረጻ ምስ ተወድአ እውን ኣይተንስአን። ጎዮም ናብኡ ምስ መፁ ትንፋሱ ኣይነበረን። ብቕልጡፍ ኣምቡላንስ ፀዊዖም ከድሕንዎ ተፈተኑ ኣይኮነሎምን። እቲ ተካኢ ኣቦኡ ዝተባሃለ ብራንደን ብኸምዚ ዝተፈጠረ ሸለልትነትን ስሕተትን ክመውት ይኽእሉ። እቲ ንፊልም ኢሎም ዝሓሰብዎ ሽዑ ዝተቐረጸ ሓቀኛ ፍጻመ ስለ ዝኾነ ካብቲ ፊልም ክወፅእ ተገይሩ እዩ። ድሕሪ እዚ ዘሕዝን ሞት ብራንደን ሊ ፖሊስን ዝመልከቶም ኣካላት ሰፊሕ ምርመራ ኣካይዶም ነይሮም። እቲ ምርመራ ከም ዘረጋግጾ ግን እቲ ፍጻመ ብዝተፈጠረ ከቢድ ናይ ሸለልትነት ስሕተት ዳ እምበር ኮኔልካ ንምቕታል ዝተገበረ ውዲት ከም ዘይነበረ እዩ። በዚ ድማ እቲ ቤት ፍርዲ ኣብ ልዕሊ እቶም መፍረይቲ ፊልም ኮነ ኣብ ልዕሊ ካልኦት ሰራሕተኛታት ገበናዊ ክሲ ክመስርት ኣይደልየን። ኣደ ብራንደን ሊ ዝኾነት ሊንዳ ግን ኣብ ልዕሊ እቶም መፍረይቲ ክሲ መስሪታ ነይራ። ነገር ግን እቲ ጉዳይ ናብ ቤት ፍርዲ ከይኸደ እቶም መፍረይቲ ካሕሳ ንስድራቤቱ ብምኽፋል እቲ ጉዳይ ብስምምዕ እዩ ተዓጽዩ። ከምዚ ዓይነት ዘሕዝን ሓደጋ ኣብ ታሪኽ ሲኔማ ንብራንደን ሊ ጥራይ ዘይኮነስ ኣብ ካልኦት እውን ተራእዩ። ኣብ 1994 ዓመተ ምህረት ጆን ኤሪክ ሄክሶም ዝተባሃለ ተዋሳኣይ ኣብ ከቨር ኣፕ ዝበሃል ፊልም ክሰርሕ ከሎ ብላንክ ወይ ድማ ባሩድ ጥራሕ ዘለዎ ጥይት ተጠቒሙ ሽጉጥ ንባዕሉ ክትኩስ ኣብ ዝገብሮ ዝነበረ ትርኢት እቲ ተቕጢ ናይቲ ባሩድ ሓያል ጉድኣት ኣውሪድሉ ክመውት ክኢሉ እዩ።
ኣብዚ ቀረባ ግዜ እውን እንተኾነ ኣብ 2021 ረስት ኣብ ዝብል ፊልም እቲ ፍሉጥ ተዋሳኣይ ኣሌክ ባልድዊን ብተመሳሳሊ ምስ ናይ ብራንደን ሊ ኩነት ብዝተኣሳሰር ጌጋ ንዳይሬክተር ፎቶግራፊ ዝኾነት ሃሊና ሃይቺንስ ብሽጉጥ ክቐትላ ኽኢሉ እዩ። እዚ ጉዳይ ንዓለም ኣዘራረቢ ኮይኑ ኣብ ፊልም ድሕንነት ክሳብ ክንደይ ኣገዳሲ ምዃኑ ኣፍረይቲ ንኽጥንቀቕሉ ከም ዝግባእ ዘርአየ እዩ። ንሎሚ ሒዘልኩም ዝመጽኣኹ ዛንታ እዚ ይመስል ነይሩ። ሓበርኩምኒ ክሳብ መወዳእታ ስለ ዝጸናሕኹም ኣዝየ ዘመስግን። ቀጻሊ ንሰዶም ዘገርሙ ዛንታታት ቀልጢፎም ክበጽሑኹም ነታ ሳብስክራይብን ደወል ምልክትን ምንካእ ኣይትረስዑ።